መራሕቲ ፈረንሳ፣ ኢጣልያ፣ ኣይቨሪ ኮስት፣ ንግስነት ዮርዳኖስ፣ ስዊዘርላንድ፣ ሽወደን፣ ሃንጋሪ ከምኡውን ውድብ ሕቡራት ሃገራት ኣፍሪቃ፣ ካሪብያንን ሰላማዊ ውቅያኖስን ብምኽንያት ጽምብል ብሩራዊ ኢዮቤልዩ ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕረዚደንት ሪፓብሊክ ፈረንሳ ፍራንሷ ኦላንድ ኣብ መልእኽቱ፣ ህዝብን መንግስትን ኤርትራ ከምቲ ናጽነቶም ንምርግጋጽ ዘርኣይዎ ሓያል ቃልሲ፣ ንቁጠባዊ ብልጽግናን ማሕበራዊ ዕብየትን ብኣድማዕነት ከም ዝሰርሑ ጽኑዕ እምነት ገሊጾም። ፕረዚደንት ሪፓብሊክ ኢጣልያ ሰርጂዮ ማታሬላ ብወገኑ፣ ዮሃንኡ ድሕሪ ምግላጽ፣ ኣብ መንጎ ሃገሩን ኤርትራን ዘሎ ዝምድና ንምሕያል ብወገን ሃገሩ ንዘሎ ቅሩብነት ኣረጋጊጾም። ፕረዚደንት ሪፓብሊክ ኣይቨሪ ኮስት ኣላሳን ዋታራ ድማ ሰናይ ምንዮት ህዝብን መንግስትን ሃገሮም ኣመሓላሊፎም። ንጉስ ዮርዳኖስ ዓብዱላህ ካልኣይ ድማ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንህዝብን መንግስትን ኤርትራ ድማ ሰላምን ብልጽግናን ተመንዮም። ፕረዚደንት ኮንፈደሬሽን ስዊዘርላንድ ጆሃን ሽናይደር ብግዲኡ፣ ብስም ህዝቡን ሃገሩን ሰናይ ምንዮቱ ብምግላጽ፣ ዝምድና ሃገሩ ምስ ኤርትራ ብዝያዳ ሽርክነት ንምዕዛዙ ከም ዝደሊ ኣስሚሩሉ። ንጉስ ሽወደን ካርል ጉስታፍ ድማ ሰላምን ብልጽግናን ንህዝብን መንግስትን ኤርትራ ኣብዚ ክቡር ዕለት እምነ ኢሎም። ፕረዚደንት ሪፓብሊክ ሃንጋሪ ጃኖስ ኣደር እውን ሰናይ ምንዮቱ ድሕሪ ምግላጽ፣ ሃገሩ ምስ ኤርትራ ካብ ጽላታት ሕርሻን ትምህርትን ምትሕግጋዝ ክትገብር ከም እትደሊ ኣብሪሆም። ዋና ጸሓፊ ውድብ ሕቡራት ኣፍሪቃ፣ ካሪብያንን ሰላማዊ ውቅያኖስን ፓትሪክ ጎመዝ ድማ ዮሃንኡ ንህዝብን መንግስትን ኤርትራ ድሕሪ ምግላጽ፣ ንተራ ኤርትራ ኣብ ምዕዛዝ ጥምረትን ምሕዝነትን ኣባል ሃገራት ሞጒሶም። ኣብ ዝተፈላለያ ሃገራት ዝነብሩ ኤርትራውያን ጽምብል ናጽነት ሃገሮም ብድምቀት የብዕሉ ኣለዉ። ብመርበብ ሓበሬታ ሻባይት ንዝበጽሓና ደሃይ ህዝባዊ ዲፕሎማሲ ሃብቶም ፍረዝጊ ኣወሃሂድዎ ኣሎ። ገረመስቀል ገረዝጊሄር ከቕርቦ እዩ። ኣብ ዝተፈላለያ ሃገራት ዝነብሩ ኤርትራውያን ብሩራዊ ኢዮቤልዩ ጽምብል ናጽነት ሃገሮም ብድምቀትን ውዕዉዕ ሃገራዊ መንፈስን የብዕሉ ከም ዘለዉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ብመሰረት እቲ ብመርበብ ሓበሬታ ሻባይት ዝበጽሓና ጸብጻባት፣ ነበርቲ ሱዳን፣ ስዑዲ ዓረብ፣ ግብጺ፣ ደቡብ ሱዳን፣ ሕቡራት መንግስታት ኣሜሪካ፣ ኖርወይ፣ ደንማርክ፣ ጀርመን፣ ኢጣልያ፣ ሆላንድ፣ ኦስትርያን ኣውስትራልያን ኣብ ዘካየድዎ ምዕሩግ ጽምብላት ድልውነቶም ንዝበረኸ መኸተ ኣረጋጊጾም። ማሕበረኮም ኤርትራውያን ነበርቲ ካርቱምን ከባቢኣን ኣብ ዘካየድዎ ጽምብል፣ ሚኒስተር ንግዲ ሱዳን ኣሰይድ ሰላሕ መሓመድ ሓሰን ኣብ ዘስምዖ ቃል፣ ዓሚቕ ሰረትን ታሪኽን ዘለዎ ዝምድና ኣሕዋት ህዝብታት ሱዳንን ኤርትራን ኣብ ዝተፈላለየ መዳያት ብዝካየድ ዘሎ ሓያል ዲፕሎማስያዊ ጽምዶ ናብ ዝለዓለ ብርኩ ይድይብ ከም ዘሎ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣቶ ኢብራሂም እድሪስ ብወገኑ፣ ናጽነት ብረዚን ዋጋ ዝመጸትን ዝተዋሕሰትን ብምዃና፣ ኣብ ልቢ ነፍሲ ወከፍ ኤርትራዊ ፍሉይ ቦታ ከም ዘለዋ፣ እቲ በብኸባቢኡ ንጽምብላ ዝካየድ ማዕርግ ድማ ካብዚ ዝብገስ ምዃኑ ኣብሪሁ። እቲ ጽምብል ንታሪኻውን ቱሪዝማውን ጸጋታት ኤርትራ ብዘንጸባርቕ ስእላዊ ምርኢትን ህዝባዊ ጓይላን ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ሪያድን ከባቢኣን ስዑድ ዓረብ ዝነብሩ ዜጋታት ዝገበርዎ ጽምብል ድማ፣ ምርኢት ባዛር፣ ኤግዚቢሽን፣ ደንበ ህጻናት፣ ምርኢት ቅዲ ኣልባሳት፣ ከምኡውን ባህላውን ስፖርታውን መደባት ዘጠቓለለ እዩ ነይሩ። ኣብ ሪያድ ንዝመደበሮም ዲፕሎማሰኛታት ዝተፈላለያ ሃገራትን ወከልቲ ኣህጉራውያን ውድባትን ኣብ ዝተገብረን ላዕለዎት ሰበ ስልጣን ንግስነት ስዑድ ዓረብ ዝተሳተፍዎ መደብ፣ ንልምዓታዊ መደብ ከምኡውን ታሪኻውን ቱሪዝማውን ጸጋታት ኤርትራ ዘንጸባርቕ ምርኢት ኤግዚቢሽን ቀሪቡ። ነበርቲ ደማም ብወገኖም ኣብ ዝገበርዎ ጽምብል፣ ተጻብኦታት ብሓያል ኤርትራዊ መኸተ ኣብ ዝሰዓረሉ ዘሎ እዋን ዝበዓል ዘሎ ጽምብል ብሩራዊ ኢዮቤልዩ ናጽነት ፍሉይ ትርጉምን ድምቀትን ከም ዘለዎ ገሊጾም። ተቐማጦ ካይሮ ግብጺ ብወገኖም ኣብ ዘዳለውዎ ንንኣሽቱን ሓደሽቲ ወለዶታትን ዓቢ ቆላሕታ ዝሃበ ጽምብል ድልውነቶም ንዝበረኸ መኸተን ልምዓትን ኣረጋጊጾም። ደቡብ ሱዳናውያን መሓዙት ኤርትራ ኣብ ዝተረኽብሉ ጽምብል ድማ፣ ኤርትራውያን ነበርቲ ደቡብ ሱዳን ስነ ጥበባውን ባህላውን መደባት፣ ውድድራት ሓፈሻዊ ፍልጠት፣ ህዝባዊ ጓይላ፣ ከምኡውን መዛዘሚ ስነ ስርዓት ግጥማት ኩዕሶ እግሪ ዘጠቓለለ መደባት ተኻይዱ። ኣምባሳደር ኤርትራ ኣብታ ሃገር ኣቶ ዮሃንስ ተስፋሚካኤል ኣብ ዘስምዖ ቃል፣ ናጽነት ከምቲ ንጽምብላ እንገብሮ ምሽብሻብ ንምዕቃባን ሃገር ንምልማዕን ረዚን ሓላፍነት ከም እትሰክመና ብምጥቃስ፣ እዚ እውን ከም ዝሰምር ዘጠራጥር ከም ዘየለ ኣብሪሁ። ብኻልእ ወገን ኤርትራውያን ነበርቲ ኒውዮርክን ከባቢኣን ሕቡራት መንግስታት ኣሜሪካ ኣምባሳደር ኤርትራ ብሕቡራት ሃገራት ኣቶ ግርማ ኣስመሮም ኣብ ዝተረኽበሉ ንኤርትራዊ ሓድነትን ጥምረትን ከምኡ እውን ሃገራዊ ፍቕርን ድልውነት ንሃገራዊ መኸተን ብዝገልጽ ኣገባብ ጸንቢሎሞ። ነበርቲ ደንቨር ኮሎራዶ ድማ ምምሕዳር ክፍለ ሃገር ኮሎራዶ ኣብ መበል 70 ኣኼባ ሓፈሻዊ ባይትኡ ኤርትራውያን ብናጽነቶም ዝስምዖም ሓበንን ኣብ ሃገሮም ዘለዎም ፍቕርን ዘለዎ ኣድናቖት ብምግላጽ፣ እዚ ንኻልኦት ሕብረተሰባት ትምህርቲ ክኸውን ዝግባእ ብርቂ ተርእዮ ምዃኑ ጠቒሱ፣ ንጽምብል ናጽነት ኤርትራ ወግዓዊ ኣፍልጦ ሂብዎ። እዚ ውሳነ እዚ ድማ ነቲ እቶም ዜጋታት ዝገብርዎ ጽምብል ተወሳኺ ድምቀት ሂብዎ። ኣብ ኦሃዮ እውን ብተመሳሳሊ ብርክት ዝበሉ ዜጋታት ዝተረኽብሉ ጽምብል ተኻይዱ። እቲ መደብ ብድሙቕ ህዝባዊ ጓይላ ዝተሰነየ ምንባሩ እቲ ዝበጽሓና ሓበሬታ ኣብሪሁ። ኣብ ኤውሮጳ ምስ ንርኢ ድማ ተቐማጦ ኦስሎ ኖርወይ ቅሩብነቶም ንመኸተን ልምዓትን ብዘንጸባርቕን ሃገራዊ ክብርታት ናብ ደቆም ብዘውርስን ኣገባብ እዮም ጽምብል ብሩራዊ ኢዮቤልዩ ብልዑል መዓርግ ኣካይዶም። ተቐማጦ ኮፐንሃገን ዴንማርክ ብወገኖም ደቆም ባህሊ ሃገሮምን ክብርታት ሕብረተሰቦምን ብዝወርስሉ መንገዲ እዮም ጽምብል ናጽነቶም ኣብዒሎም። ኣብ በርሊን ጀርመን ድማ ንኹሉ ዕድመ ብዘሳተፈ ዜጋታት ድማ ብሓፈሻ ሓበኖም ዝገልጽን መንገዲ እዩ ጽምብል ብሩራዊ ኢዮቤልዩ ናጽነት ተባዒሉ። ተቐማጦ ከተማታት ዱዘልዶርፍ፣ ቩፐርታል፣ መንሸን ግላድባኽ ከምኡ እውን ክረፊልድን ከባቢኣን ዝገበርዎ ጽምብል ብቐንዱ ንፍሉይ ኤርትራዊ መለለዪ ዝኾነ ሓድነትን ስኒትን ዘንጸባርቕ እዩ። ኣብ ኢጣልያ ኣብ ከተማታት ሮማ፣ ሚላኖ፣ ቦሎኛ፣ ናፖሊ፣ ባሪ፣ ካታንያን ጀኖዋን ዝነብሩ ዜጋታት ርብዒ ዘበን ኣብ መኸተን ልምዓትን ብዝብል ቴማ ጽምብል ብሩራዊ ኢዮቤልዩ ናጽነት ብባህላውን ስነ ጥበባውን ምድላዋትን ስፖርታዊ መደባትን ከም ዘብዓሉ ካብቲ ቦታ ዝበጽሓና ሓበሬታ ኣረዲኡ። ነበርቲ ሆላንድ ኣብ ዘካየድዎ ምዕሩግ ጽምብል ድማ ብናጽነትን ስሊኣ ዝተኸፍለ ረዚን ዋጋን ሓበን ከም ዝስምዖም ብምጥቃስ፣ መደባት ልምዓትን መኸተን ንምስማር ከም ወትሩ ድልዋት ምዃኖም ኣረጋጊጾም። ነበርቲ ፐርዝ ምዕራባዊ ኣውስትራልያ ዝገበርዎ ጽምብል ድማ ኤርትራዊ ኣብ ዝሃለወ ይሃሉ ምስ ህዝቡን ሃገሩን ዘለዎ ምትእስሳር ከም ዘይብተኽ ዘነጸረ ምንባሩ እቲ ዝበጽሓና ሓበሬታ ኣመልኪቱ። ብድሙቕ ህዝባዊ ጓይላ ዝማዕረገ ነበርቲ ቬና ኦስትርያ ዝገበርዎ በዓል ኣብቲ ጽምብል ንዝተሳተፉ ወጻእተኛታት ዝመሰጠ ምንባሩ ብተወሳኺ ተፈሊጡ። ኣብ ዞባ ዓንሰባ ማይን ሓመድን ንምዕቃብ ብዝተኻየደ ወፈራታትን ብዝተሰርሐ ዲጋታትን ራህያታትን ትሕተ ባይታውን ጽፍሓውን ትሕዝቶ ማይ ሃብቲሙ ንጥፈታቶም ብጽቡቕ ይስጉም ከም ዘሎ ኣልማዕቲ ጀራዲን እቲ ዞባ ገሊጾም። ኣቦ ወንበር ማሕበር ኣሕምልትን ፍረታትን ዞባ ዓንሰባ ኣቶ ኣርኣያ ተወልደ ንኤሪና ኣብ ዝሃቦ ሓበሬታ፣ ኣብ ምልማዕ ኣሕምልትን ፍረታትን ከምኡውን ምርባሕ ናይ ጸባ ከብቲ ዝተዋፈሩ ዜጋታት ብምውህሃድ መንግስትን ህዝብን ንዝተሃንጸ ራህያታትን ዲጋታትን ብግቡእ መዝሚዞም ኣብ ዓመት ክልተን ልዕሊኡን ግዜ እናፍረዩ ምህርቶም ኣብ ዘኻዕብትሉ ደረጃ ከም ዝበጽሑ ገሊጾም። ኣባላት ማሕበር ኣቐዲሞም ብክሊማዊ ለውጥን ዋሕዲ ማይን ይሽገሩ ስለ ዝነበሩ ምህርቶም ዘይምእኩልን እኹልን ምንባሩ ዝጠቐሰ ኣቶ ኣርኣያ፣ ኣብዚ እዋን እዚ ግን በቲ ዘሎ ኩነታት ማይ ተተባቢዖም ንነዊሕ ዝጠመተ ወፍሪ ይገብሩ ምህላዎም ኣረዲኦም። ማሕበር ኣልማዕቲ ጀራዲን ዞባ ዓንሰባ ዓመታዊ 760 ኩንታል ፍረታት ከምኡውን ልዕሊ 200,000 ኩንታል ኣሕምልቲ ብምፍራይ ናብ ዕዳጋታት ከም ዝቕርብ ሰነዳቱ የብርህ። ኣብ 1996 ዝተመስረተ ማሕበር ኣልማዕቲ ጀራዲን ዞባ ዓንሰባ ኣብ ንኡስ ዞባታት ሃበሮ፣ ገለብ፣ ዒላ በርዕድ፣ ዓተከሌዛን፣ ከረን፣ ሓጋዝ፣ ከርከበት፣ ሓመልማሎን ሓልሓልን ዝነጥፉ 1,400 ኣባላት ኣለዎም። ኣብ ጽምብል ናጽነት ብምስታፍ ካብ ወጻኢ ዝመጻ ኤርትራውያን ደቂ ኣንስትዮ ዝተፈላለየ መደባት እየን ዘካይዳ ዘለዋ። ከም ኣካል ናይዚ ድማ ትማሊ ብሃማደ ኣብ ዝተወደበ ሰሚናር ተሳቲፈን። ንጸብጻብ ብርሃነ ዓንደ መስቀል ሸዊት ገብረ ብርሃን ከተቕርቦ እያ። ሃማደ ኣብ ጽምብል ብሩራዊ ኢዮቤልዩ ናጽነት ክሳተፋ ካብ ዝተፈላለያ ሃገራት ንዝመጻ ኣባላቱ ኣብ ህልው ኩነታትን ተራ ዜጋታት ኣብ ምዕቃብ ሃገራዊ ሓድነትን ስኒትን ዘተኮረ ሰሚናር ወዲቡ። ኣብቲ ኣብ ኣዳራሽ ማእከላይ ቤት ጽሕፈት ሃማደ ዝተቓንዐ ሰሚናር ካብ ማእከላይ ቤት ጽሕፈት ህግደፍ ኣቶ ኣሕፈሮም ተወልደ ኣብ ዓለምና ብሰንኪ ጉልባብ ሃይማኖት ዝካየድ ሽርሕታት ኣበጋግስኡ፣ ዕላምኡን ሳዕቤናቱን ሰፊሕ መብርሂ ሂቡ። ሃይማኖት ናይ ብሕቲ ሃገር ግን ናይ ሓባር እዩ ዝበለ ኣቶ ኣሕፈሮም፣ ጸላእትና ብዝተፈላለየ ኣገባባትን መንገድታትን ንሓድነትናን ስኒትናን ዕላማ ገይሮም ዝፍሕስዎ ተንኮላት ኣብ ንቕሓት ብዝተሰረተ ጥምረትን ሓድነትን እናማህመነ ስለ ዝኸደ፣ ኣብዚ እዋንዚ ብጉልባብ ሃይማኖት ብዝንቀሳቐሳ ካልእ ኣጀንዳታት ዘለወን ጉጅለታት ዘካይድዎ ዘለዉ ህቀናታት ንምፍሻል ንቑሕ ተራ ሕብረተሰብ ክዓዝዝ ኣዘኻኺሩ። ኣብ መዛዘሚ እቲ ሰሚናር ፕሬዚደንት ሃማደእ ወይዘሮ ተኽኣ ተስፋሚካኤል ኣብ ዘስምዐቶ ቃል፣ ኣብ ወጻኢ ዝቕመጣ ኤርትራውያን ደቂ ኣንስትዮ ኣካል ሕብረተሰብን ቃልስን ህዝቢ ኤርትራ ስለ ዝኾና፣ ጸቢብ ትሕተ ሃገራዊ ስምዒታት ኣብ ምምካት ቃልሰን ከሐይላ ጸዊዓ። ብምውህሃድ ሃማመተኤ ዞባ ጋሽ ባርካን መሻርኽቱን ኣብ ንኡስ ዞባ ሎጎ ዓንሰባ ብሞያ ዝሰልጠኑ 173 መንእሰያት ተመሪቖም። እቲ ስልጠና ምቑራጽ ተንቀሳቓሲ ስእሊ፣ ስነ ጽባቐ ጸጉሪ ርእስን ቀዳማይ ረድኤትን ዘጠቓልል ኮይኑ፣ ካብ 2 ክሳብ 6 ኣዋርሕ ዝቐጸለ እዩ። ኣብቲ ናይ ምምራቕ ስነ ስርዓት ሓላፊት ሃማመተኤ ንኡስ ዞባ ሎጎ ዓንሰባ ወይዘሮ በላይነሽ ተመስገን፣ እቲ ስልጠና ብምውህሃድ ዝተፈላለየ ኣካላት ብምክያዱ ዓቕሚ መንእሰያት ንምሕያል ንዘሎ ተገዳስነት ዘርኢ ምዃኑ ገሊጻ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኢሳቕ ጥዑም ድማ፣ መንእሰያት ጎኒ ጎኒ ኣካዳሚያዊ ትምህርቶም በብዝንባሊኦም ሞያታት ምቕሳሞም ዝያዳ ኣድማዒ ከም ዝገብሮ ብምምልካት፣ ዝሰልጥንሉ ሞያ ግዜኦም እናወደቡ ብግቡእ ክጥቀምሉ ኣተሓሳሲቦም። ወኪል ተመረቕቲ ብጊዱ፣ እቲ ሞያ ኣብ ማእከል ዓዶም ብምዃኑ ንተገዳስነቶም ዝያዳ ድርኺት ከም ዝፈጠረሉ ጠቒሶም፣ ብዝቐስምዎ ሞያ ንኸባቢኦም ኣብነት ክኾኑ ዘለዎም ድልውነት ኣረጋጊጾም።